ሻሎም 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 ማብረሕቁን ቀረባን ኮንኩም መደባት ዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ፍትላሉ ዋናዊ ጉዳይ እንሆ ሰናይ ምክትታል ኢትዮጵያ ኣብ ፅንኩርን ኣድካሚ ኩናት ተሸሚማ ከምዘላ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣሚኑ እቲ ቀዳማይ ሚኒስትር ኣብ ዝሃቦ ሓድሽ መግለፂ ንህወሓት ካብ ትግራይ ኣብ ዝነበሮ ስልጣን ንምእላይ 3 ሰሙን ጥራይ ከም ዝወሰደ ብምጥቃስ እንተኾነ ህወሓት ምስ ህዝብን ሓረስቶትን ተመሳሲሉ ብዙሓት መንእሰያት ኣዕጢቑ ካብ ቦታ ናብ ቦታ ዝንቀሳቐስ ደባይ ተዋጋኢ ስለዝተቀይረ ኣብዚ 3 ኣዋርሕ ንብድምሳሱ ኣፀጋሚ ኮይኑ ምህላው ኣረዲኡ ኣሎ ዝረአ ጸላኢ ክድምስስን ዘይረአ ጸላኢ ክትገጥምን ነንበይኒዩ ዝበለ ኣብይ ኣሕመድ ሕጂ ዘሎ ኩነታት ፅንኩርን ኣድካምን ምዃኑ ኣስሚሩሉ ኣሎ ኣብይ ኣሕመድ ብ4 ሕዳር 2020 ኩናት ኣብ ትግራይ ድሕሪ ምእዋጁ ድሕሪ 3 ሰሙን እዩ እቲ ኩናት ብዓወት ከም ተዛዘመ ብወግዒ ኣቃሊሑ እንተኾነ ኩናት ትግራይ ኣብቲ እዋንቲ ይዛዘም ዘይኮነስ ይጅመር ዘሎ ዝበሉ ሓያሉ ወገናት እቲ ሃገር ናብ ዝበኣሰ ሕልኽላኽ ክሸማ ምዃኑ ኣጥንቂቖም ነይሮም እዮም ሰራዊት መንግስቲ ኢትዮጵያ ብኻልእ ሰራዊታት ተሓጊዙ ንሓይልታት ምክልኻል ትግራይ ንምድምሳስ ዘካየዱ ተደጋጋሚ ወፍርታት ከቢድ ሰብኣውን ንዋታውን ክሳራታት ወሪድዎ ከም ዝፈሸለ ብወገን ትግራይ ብብዝሒ ይግለጽ እዩ እዚ ቀዳማይ ሚኒስትር ኣብይ ኣብዚ ሳልስቲ ዝሃቦ መግለፂ ነቲ ብወገን ሓይልታት ትግራይ ስዒርና እናተባህለ ዝውሃብ ዘሎ ዜናታት መግለፂታት ሓቂ ምዃኑ ዘራጉድ እዩ ኣብይ ኣሕመድ ኣብዚ ግዜ እዚ ምስ ኦሮሞ እውን ኣብ ዓብዪ መዋጥር እዩ ዘሎ ሎሚ ኣብ ዝተዘርግሐ እውን ሓደ ካብ ላዕለዎት ኣክቲቪስት ኦሮሞ ኣብ ማእሰርቲ ዘሎ ጀዋር መሓመድ ናቱ ክሲ ንምስማዕ 5 መያዝያ ተወሲኑ ኣሎ ናይ ፌደራል ላዕለዋይ ቤት ፍርዲ ቀዳማይ ደረጃ ፀረ ሽብበራን ቋዋማዊ ቤት ፍርድን 5 መያዝያ ኣብ ጉዳይ ጀዋር መሓመድ ን24 ተኸሰስቲ ብይን ክህብ እዩ እቲ መርመራ ዓርቢ ክጅመር እዩ እቲ ዓቃብ ሕጊ ኣብ ዕፁ ማዕፆ ናይ ምስማዕን መሰኻኽር ብድሕሪ ማዕፆ ናይ ምስክር መስርሕ ንክካየድ ፀዊዑ ኣሎ ኣብይ ኣሕመድ ኣብዚ ግዜ እዚ ምስ ትግራይ ከምኡውን ምስ ሱዳን ዘለዎ ዘይርጉ ኩነታት ከይኣክል ኣብ ክልላት ኦሮሞን ቤንሻጉልን ብዝተፈፀሙ ተደጋጋሚ መጥቃዕትታት ብዙሓት ሰባት ተቐቲሎም እዮም ኣብዝ ሓለፈ ሰሉስ 21 መጋቢት 2013 ዓ.ም ብቆፃፅራ ኢትዮጵያ ኣብ ዞባ ምዕራብ ወለጋ ወረዳ ገንቤል ቀቤለ ቦኒየ ብዝተፈፀመ መጥቃዕቲ ብውሕዱ 28 ሰባት እንክቕተሉ 12 ድማ ጉድኣት በፂሕዎም እዩ ኣብ መጀመርያ ወርሒ መጋቢት እውን ኣብ ልዕሊ ተወለድቲ ኣምሓራ ብዝተፈፀመ መጥቃዕቲ 22 ሰባት ተቐቲሎም ካልኦት 20 ተጨወዮም ተወሲዶም ፀኒሖም ተሰዲዶም ብተመሳሳሊ ኣብ ወርሒ ጥቅምቲ ኣብ ምዕራብ ወለጋ ወረዳ ኩሊሶ ናይ ኣኼባ ተባሂሎም ኣብ ቤት ትምህርቲ ዝተኣከቡ ነበርቲ ብዕጡቓት ከም ዝተቐተሉ ዝዝከር እዩ እቲ መጥቃዕቲ መንነት መሰረት ዝገበረ ምንባሩ ኮሚሽን ሰብኣዊ መሰላት ኢትዮጵያን ኣምኒስቲ ኢንተርናሽናልን ኣብቲ እዋንቲ ገሊፆም ነይሮም እዮም ፖሊስ እቲ ክልል ኣብ ቀረባ እዋን ኣብ ዘውፅኦ መግለፂ ኣብ ዝሓለፈ ኣዋርሕ ኣብ ልዕልቶም ገበና ተፈፂሞም ክብል ዝኸሰሶም ኦኔግ ሸነ ብዝወሰዱ ስጉምቲ ልዕሊ 9947 ዕጡቓት ከም ዝቐተለን 489 ከም ዝማረኸን ኣፍሊጡ እዩ ኣብ ዝሓለፈ ሰሙን ኣብ ክልላት ኦሮሞን ቤንሻጉልን ካብ መጥቃዕቲ ዝሃደሙ ልዕሊ 700 ተመዛበልቲ ናብ ክልል ኣምሓራ ዞባ ደቡብ ወሎ ኣትዮም ሓላፊ ምክልኻል ሓደጋን ፕሮግራም ውሕስነት መግብን ዞባ ደቡብ ወሎ ኣቶ መሳይ ማሩ እቶም መብዛሕትኦም ደቂ ኣንስትዮን ህፃናትን ዝኾኑ ተፈናቐልቲ ኣብ ዝሓለፈ ዓርብን ሰንበትን ናብ ከተማ ደሴ ከም ዝኣተዉ ተዛሪቡሎ ገለ ካብቶም ተፈናቐልቲ ኣብቶም ዝነበሩ ከባቢታት ካብ ዝፍፀሙ መንነት መሰረት ዝገበሩ መጥቃዕትታት ሃዲሞም ከም ዝመፅኦም ዝዛረቡ ካብ ዝተወለድናሉ ዝዓበናሉ ቤተሰብ ዝመስረትናሉ ሃብትን ንብረትን ዘጥረናሉ ዓድና እዩ ኢልና እንነብረሉ ዝነበርና ከባቢኢና ተመዛቢልና ኢሎም በዚ ምክንያት ኣብ ሂወቶም ከይዶም ዘይፈልጡን ኣብሓጎታቶም ይነብርሉ ነይሮም ናብ ዝተባሃለ ቦታ ዘርኢ ቆፂሮም ክስደዱ ከም ዝተገደዱ ይገልፁ ወይዘሮ ተጓዳ ዮሴፍ ኣብ ክልል ኦሮምያ ወረዳ ጃርጋጋ ጃንቴ እያ ትነብር ሕጂ ግን ኣዝማዳን ዘፍሬቶ ሃብትን ጥሪትን ገዲፋ 3 ደቂ ሒዛ ወፂ ኣላ ህዝበይን ኣዝማደይን ኣብኡ እዮም ዘለዉ ሞት ምስ በዝሕና ኦኔክሽነ እናተባሃልና እቲ ሕጊ እውን ፀቕጢ ገይሩ እናቐጥቅጥና ገዲፍናዮም ወፂና ክትብል ብምረት ተዛሪባ ኣብ ዝሓለፈ ሰነ ናብ ሕርሻ ዝወፈሩ 4 ሰባት ከም ዝተቐተሉ ትገልፅ ወይዘሮ ተጋዳ ናብ መንግስቲ ጠሪዖም ፖሊስ ፌደራል ክምድበልኩም እዩ ተባሂሎም እናተፀበዩ እናሃለዉ ኣብ ወርሒ ናሓሰ ተወሳኺ ቅትለት ከም ዝተፈፀመ ተዛሪባ
ካብ ሰነ ጀሚሩ እንጀራ እኳ ብኣገባቡ ሰንኪትና በሊዕና ይንፈልጥን ጥሜት እንክሒለና እቶም ደቂ ተባዕትዮ እናሓለውና ኣብኩዕና ንስንክት ንዕኡ ሒዝና ኢና ከም ኣራዊት ናብ ጫካ ተመሊስና እናኣቱ ካብ ሰነ ናብዚ ሓደ ለይቲ ኣብ ገዛ ሓዲርና ኣይንፈልጥን ክትብል ኢትዮጵያ ዘላቶ ጭንቀት ብምሉኡ ገሊጽ ኣላ ኢትዮጵያ ምዝ ኩሉ ዘለዋ ፀገማት ምርጫ ክትገብር ትዳሎ ዘላ ሃገር እያ ኩነታት መረፃ ምስ እንርኢ እውን ሃገራዊ ቦርድ መረፃ ኢትዮጵያ ኣገዳሲ ረቑዒታት ኣየማልኡን ብዝብል ካብ መንጎ ዝሰረዞም ውድባት ፖለቲካዊ ኣብ ልዕልቶም ክልተ ተመሓላሊፉ ዝነበረ ውሳነ ንኽልዓል ቤት ፍርዲ ወሲኑሎ ንውሳነ እቲ ቦርድ ብምቋም ናብ ላዕለዋይ ቤት ፍርዲ ፈደራል ካብ መንጎ ዘመልከቱ ውድባት ዝኾኑ ዴሞክራሲያዊ ሕብረት ኦሮሞን ግንባር ሓርነት ናፃነት ኦሮሞን ድማ ንምስራዞም ዝገልፅ ውሳነ ከም ዝተለዓለ ኣፍሊጦም ኣለዉ ክልቲኦም ውድባት ትሕቲ 35 ሚእታዊ ትኽክለኛ ፌርማ ዘምፅኡን ዝተፈላለዩ ረቑሒታት ዘየማልኡን ብዝብል ቦርድ መረፃ ኢትዮጵያ ብ13 ታሕሳስ 2013 ብቆፅራ ኢትዮጵያ ኣብ መንጎ ዝሰረዞም እዮም እቶም ውድባት ብመሰረት ናብ ላዕለዋይ ቤት ፍርዲ መጋባእያ ጉዳያት መረፃ ዘቕርቦም ጥርዓን እቲ ንኽስረዙ ተወሲኑ ዝነበረ ውሳነታት ከም ዝተለዓለ እቲ መጋባእያ ኣፍሊጡሎ ኣብቲ ዋንቲ ብቦርድ መረፃ ዝተቐመጠ መምዘንታት ብምላእ ዝተመዝገቡን ፍቓድ ዝተሓደሱን 33 ክልላዊ ከምኡውን 20 ሃገራዊ ውድባት እዮም ኣብ መንጎኦም ድማ 47 ውድባት ኣብቲ ናይቲ ድሕሪ ወርሒ ዝካየድ ሻዱሻይ ሃገራዊ መረፃ ንምስታፍ ሕፂኣቶም ኣመዝጊቦም ኣለዉ ክቡራት ተዓዘብቲ ንሎም ዝዳለው እዋናዊ ጉዳይ እዚ ነይሩ ስለዝምክታልኩም ብልቢ ነመስግን ሰላም መዓልቲ ዝሕጉስ ብስራት መንበብ ኣብ ሓቀኛ ዛንታ ዝተንበርኮሰት መፅሓፍ ኣዒንተይ ዘምፀለ ይመስል ዛንታ ናይታ ዋል 16 ዓመት ሰምሃርን ኣሰንባዲ ፅሑፍቶ ምስ መሃር ኣብ መፅሓፍ ዒንተይ ዘምፀለ ይመስል ክትረኽቦ ወይ መዓዝ ዝተፈላለየ ጉዕዞ ሂወት ደቂ ሰባት መሃር ዛንታኦም ብጥበባውን ኣንጠልጣል ጋባብን ተፃሒፉ ኣብዛ መፅሓፍ ተዳልግቁ ማለት በተቕሚ ሕጂ ብርክት ዝበለ መፅሓፍቲ ዝደረሰ ፀጋ ብርሃን ጎይቶኦም ተዳልያ ኣብ ሃገረ ሸውደን ተሓቲማ ጀማእ ትብሎ ኣብ ሓቀኛ ዛንታ ዝተመርኮሰት መፅሓፍ ዓዒንተይ ዘምፀለይ መዘዝ ወኒንኩም ኣስተማቕርዋ መሃርን ስነ ሓሳብን ትሕዝቶ ኣሎ ነዛ መፅሓፍ ንምናን በዚ ስዕባ ድራሻ ተወኩፍ ኣብ ሓቀኛ ዛንታ ዝተመርኮሰት መፅሓፍ ዓዒንተይ ዘምፀለይ መዘዝ